عزو سلام تانا تقبلوا كل كرنات عالم تركبوا تخطاتلتنا أبالات نسدرابيت قلم قوانقوا زخونكم تعذبتنا انبار لومور كم تلمود نايلوم تخرج سحابت زينا الحزنا قريبنا لكم لنا نابت فلام زينا كنبل كم معسكر على مواج زهادو ميرتران سدنياتا داغماي ناب حدا يملسو على زبل صبصاب سبعو سغاتات فطيرلو اتي بزعبا اتوم اب سميناو كفال ايثيوبيا زركوب معسكر على مواج ودما دابات صنع ايرتران سدنياتا زوص صبصاب كم زحبرو كبير زبحال سبعو سغات الله عيللو اتي زوص حبريتا كابت معسكر بمهدام اب كبابيتات اديابون شرن شرارون مسك نايتيك اكابي حبرسب تصقيعم زنبرو سدنياتا داغماي بزي فقادم ناب هاغرون كملسو ودما ناب على مواج كملسو يغددو كم زلو يتغليصو اوكي تصبصاب كم زحبرو كاب معسكر على مواج بمخنيات زي مرغات صتام ببرس تعطو ጉጅለታት ፍጸም ሰፈላለ በደላትን ስጋትን ሰጊኦም ብዙሕ ስደኛታት ናብ ካልእ ዝሓሸ ከባቢታት ትግራይን ክፋል ኢትዮጵያን ምህዳም ዝመረጹ ከም ዝነበሩ ይዝሕበር ይኹን እምበር ብድሕሪ ዝውን እቶም ካብ ማዓስከር ዝወጹ ስደኛታት ዳግማይ ብግዲ ናብቲ ዝሓደግዎ ቦታ ክምለሱ ወይ ድማ ናብ ኤርትራ ክውሰዱ ይግደዱ ከም ዘለዉ እቲ ሓበሬታ ወሲኹ ዘረድእ እቲ ጸብጻብ ወሲኹ ከም ዝገለጾ ኣብ ከባቢታት ኣድያቦ ዝጸንሑ ስደኛታት ናብ ኤርትራ ተመለሱ ወይ ድማ ናብ ዓለም ዋጭ ተመለሱ ዝብል ጸቕጢ ከም ዝተገበረሎም እውን ገሊጹ ኣሎ እዚ ኩነታት ብዙሓት ስደኛታት መማረጽ ኣብ ዘይብሉ ምርጫ ከም ዝኣተው የመላኽት ማዓስከር ዓለም ዋጭ ዳባት ኣብ ከባቢታት ጎንደር ዝርከብ ማዓስከር ስደተኛታት ኤርትራውያን ኮይኑ ድሕርቲ ብምኽንያት ኣብ ትግራይ ዝካየድ ዝነበረ ኩናት እቲ ናይ ቅድም ኣብ ትግራይ ዝርከብ ዝነበረ ማዓስከራት ስርሑ ብምቁራጹ ዝተደኮነ ሓድሽ ማዓስከር ነይሩ ይኹን ግን እቲ ከባቢ ስሙ ከም ዘንፍቶ ዓለም ዋሓጢ ወይ ድማ ዓለም ዋጭ ብረግረግ ዝበለ ዓሚቕ ጭቃ ዝተኸበበ ይትረፍ ክትነብረሉ ንኽትሓልፈ እውን ዘሸግር ኣብ ልዕሊ ምዃኑ ኣብቲ ከባቢ ዝርከቡ ዕጡቓት ድማ ብተደጋጋሚ ናብ ማዓስከር እናኣተው ዝተፈላለዩ በደላት ክፍጽሙን ከፈራርሑን ጸኒሖም እዮም ብዘይካዚ ምስቲ ማሕበረሰብ ብቋንቋን ባህልን ካልእን ብዘሎ ምርሓቕ ምኽንያት ኣብ ጎንደር ይኹን ካልእ ከተማታት ኣምሓራ ልክዕ ከምቲ ኣብ ትግራይ ዝገብርዎ ዝነበሩ ዝኾነ ይኹን ኣገልግሎት ንምርካብ ወይ ድማ ንምቕማጥ ኣዝዩ ኣሸጋሪ ከም ዝኾነ ይዝሕበር በዚ ምክንያት ድማ እዮም ገሊኦም ናብ ኣዲስ ኣበባ ገሊኦም ድማ እንደገና ናብ ትግራይ ብምምላስ ከም ምርጫ ክወስድዎ ጸኒሖም ጸብጻብ ብወግዒ ካብ ዝምልከቶም ወገናት ክሳብ ሕጂ ግቡእ መልሲ ዘይተዋሃበ እኳ እንተኾነ ኣብዚ ዝተገለጸ ኩነታት ዘሎ ሓደ ኣገዳሲ ጉዳይ ኣሎ ድሕንነት መሰላትን ስደተኛታት እዩ ብመሰረት ዓለም ለኻዊ ሕጊ ስደተኛታት ሓደ ስደተኛ ናብ ህይወቱ ወይ ድማ ነፃነቱ ኣብ ሓደጋ ከወድቕ ዝኽእል ቦታ ብግዲ ክምለስ ድማ ኣይግባእን ስለዚ እዞም ጸብጻባት ብግልፂ ክምርመሩን ካብ ዝምልከቶም ኣካላት ወግዓዊ መብርሂ ክወጾምን ኣገዳሲ እዩ ብተመሳሳሊ ሃገራዊ ትካላት ሰብኣዊ ረድኤት ስደተኛታትን ነቲ ኩነታት ብቐረባ ክታተልዎ ኣድላይ ሰብኣዊ ሓገዝ ክህቡን ድማ ትፅቢት ይግበረሎም ጌታቸው ረዳ ንመሪሕነት ህወሓት ብርቱዕ ነቐፌታ ኣቕሪቡሎ ኣማኻሪ ቀዳማይ ሚኒስትር ኢትዮጵያ ዝኾነ ብዛዕባ ጉዳያት ምብራቕ ኣፍሪቃ ኣቶ ጌታቸው ረዳ ኣብ መርበብ ሓበሬታ ማሕበራዊ ኤክስ ኣብ ዘውፅኦ መግለፂ ነቲ ብዶክተር ደብረጽዮን ገብረሚካኤል ዝምራሕ መሪሕነት ህወሓት ብርቱዕ ነቐፌታ ኣቕሪቡ ኣብ መግለፂኡ እቲ መሪሕነት ንህዝቢ ትግራይ ዳግማይ ናብ ኩናትን ጥፍኣትን ይመርሐሎ ክብል ወቂሱን ከሲሱን ዘሎ ጌታቸው ረዳ ነቲ መሪሕነት ህወሓት ተረፍ ጉጅለን ኣዕናዊ ጉጅለን ብምባል ምስ ታሪኻዊ ጸላቲ ትግራይ ዝበሎም ብምትሕባር ህዝቢ ትግራይ የህጊሮም ናይ ገዛእ ርእሶም ፖለቲካውን ህልውና ንምድሓን ይጽዕሩ ከም ዘለዉ ይገሊጹ ብተወሳኺ በዚ ኣካይዳ ንመንስያት ትግራይ ዳግማይ ኣብ ሓደጋ ኩናት ከእትዉ ከም ዝኽእሉ ኣጠንቂቑ ዘሎ ኣብቲ መግለፂ መንግስቲ ፌደራል ንትግራይ ክወርር ይዳለሎ ዝብል ክሲ ህወሓት መሰረት የብሉን ክብል እውን ሞጊቱ ብኻልእ ወገን ኣብ ቀረባ እዋን ካብ መራሕቲ ህወሓት ዝተሰምዐ ናብ 4 ኪሎ ክንግስግሲና ዝብል ዘረባ ንህዝቢ ትግራይ ዳግማይ ናብ ሰልሚ ዝወስድ መልእኽቲ ምዃኑ ይሓቢሩ ካብቶም ኣዝዮም ዘከራኽሩ ክፋላት እቲ መግለፂ ድማ ዶክተር ደብረጽዮን ኣብ ቀረባ እዋን ኣብ ኤርትራ ብምጓዓዝ ካብ ፕረዚደንት ኢሳያስ ኣፈወርቂ ኣፅዋር ከም ዝሓተተን ብዘለካ ጀምር ድሒርና ክንፅንበረካ ኢና ዝብል ግብረ መልሲ ከም ዝተዋህቦ ዝገለጾ እዩ እዚ ክሲ ግን ክሳብ ሕጂ ብወግዒ ካብ ሓለፍቲ ኤርትራ ይኹን ህወሓት ዝተዋህቦ ግብረ መልሲ የለን ብኻልእ ወገን ብተወሳኺ ኣምባሳደር ኣሜሪካ ኣብ ኢትዮጵያ ማሲንጋ ምስ ልኡኻት ናብ ትግራይ ኣብ ዝገበሮ ምብፃሕ ምስ መራሒቱ ጉጅለ ዝኾነ ዶክተር ደብረጽዮን ገብረሚካኤል ዘይተራኸበሉ ምክንያት እውን ናብ ኤርትራ ብምኻዱ ዝብል ብርክት ዝበለ ዘይወግዓዊ ሓበሬታት ክወፁ ጸኒሖም እዮም እዚ መግለፂ ኣብ መንጎ ፌደራል መንግስቲ መሪሕነት ህወሓትን ዘሎ ፖለቲካዊ ውጥረት ዝያዳ ይጋደድ ምህላው ዘመላኽት እዩ ብሓደ ወገን ህወሓት ምስ መንግስቲ ፌደራል ውዕል ፕሪቶርያ ኣይተተግበረን እናበለ ይኸስስ ህወሓት ንህዝቢ ትግራይ ዳግማይ ናብ ኩናት ክመርሕ ይዳለሎ ብምባል ይወቅስ ኣሎ ብሓፈሻ እዚ ሓድሽ ምልውዋጥ ክስታት ፖለቲካዊ መግለፂታትን ኣብ ትግራይን ኢትዮጵያን ዘሎ ፖለቲካዊ ኩነታት ኣብ ተኣፋፊ ደረጃ ምብፅሕ እዩ ዘርኢ ብዙሓት ወገናት ድማ ንውዕል ፕሪቶርያ ብምቕጻል ብልዝብን እምበር ብናይ ኩናት ዘረባ ዝርከብ መፍትሒ ኣይኮሉን ክብሉ ንሰላማዊ ዘተ ጻውዒቶም እናቕርቡ ይርከቡ ኣለዉ ኣብ ሆንግ ኮንግ ብሓሶት ክሳ ዓመፅ ዝተኸሰሰት ብሪጣንያዊት ን6 ዓመት ማእሰር ተፈሪዳ ቤት ፍርዲ ስርዓት ፍትሒ ከተደናግር ፈቲና ብምባል እዩ ዝፈርዲ ዝሂብዋ ዝርከብ እዚ ኣብ ሆንግ ኮንግ ዘዛረበ ዓቢ ጉዳይ ፍትሒ ብውሳነ ቤት ፍርዲ ተዛዚሙ ጓል 26 ዓመት ብሪጣንያዊት ኤዛቤል ሮዝ ኣብ 2024 ሓደ ሰብኣይ ከም ዝዓመፃ ናብ ፖሊስ ጥርዓን ኣቕሪባ ነይራ ብመሰረት ጥርዓን እቲ ሰብኣይ ኣብ ትሕቲ ምርመራን ቀይድን እኳ እንተኣተወ ይኹን እምበር ምርመራ እናቐፀለ እንከሎ ፖሊስ እታ ጓል ካብቲ ሰብኣይ 1.05 ሚልዮን ዶላር ሆንግ ኮንግ ንምርካብ ትፅዕር ከም ዝነበረት ዝሕብሩ መርትዖታት ረኺቡ እዩ በዚ ድማ እቲ ክሲ ብሓሶት ዝተሃንፀ ምዃኑ ቤት ፍርዲ ተቐቢሉ ኣሎ ዳኛ ውሳኔኡ እታ ተኸሳሲ ነቲ ክሲ ንገንዘባዊ ረብሓ ብምጥቃም ከም ዝፈጠረቶ ብምግላጽ ከምኡ እውን ቅንዕና ዘይብላን ዘይተእመን ብምዃና ብምጥቃስ ነቲ ሰብኣይ ካብ ኩሉ ክሲ ነፃ ኣውፅኡ ኣሎ ኣብ መወዳእታ ኤዛቤል ሮዝ ብስርዓት ፍትሒ ምድንጋር ዝብል ገበን ን6 ዓመት ማእሰርቲ ክፈርዳ ክኢሉ ኣሎ
እዚ ጉዳይ ኣብ ሆንግ ኮንግ ጥራይ ዘይኮነ ኣብ ዓለም ለኻዊ ደረጃ እውን ኣትኩሮ ዝተሓበ ጉዳይ ኮይኑ ኣሎ ምክንያቱ ክስ ዓመፅ ኣዝዩ ከቢድ ጉዳይ ስለ ዝኾነ ብሓደ ወገን ንተጎዳእቲ ፍትሒ ክረኽቡ ዘድሊ እንተኮይኑ ብኻልእ ወገን ድማ ብሓሶት ክስ ዝተወንጀሉ ሰባት ስሞምን ሂወቶምን ኣዝዩ ክጉዳእ ከም ዝኽእል ዘዘኻኸረ እዩ ሕጋውያን ተዓዘብቲ ከም ዝገለጽዎ ከምዚ ዓይነት ውሳኔታት ክልተ መልእኽቲ ይህብ ቀዳማይ ሓቀኛ ተበደልቲ ብድፍረት ጥራዕኖም ከቕርቡ ክገብር ኣለዎ ካልኣይ ድማ ብሓሶት ክስ ስርዓት ፍትሒ ንምጥቃም ዝፍትኑ ሰባት ከቢድ ሕጋዊ ሳዕቤን ከም ዘለዎ ዘርኢ እዩ ብሓፈሻ እዚ ጉዳይ ኣብ ስርዓት ፍትሒ ዝተመሰረተ ምርመራን ጭቡጥ መርትዖን ክሳብ ክንደይ ኣገዳሲ ምዃኑ ዘርኢ ኣብነት ኮይኑ ይርአ ቤት ፍርዲ ውሳንኡ ኣብ ስምዒት ዘይኮነ ኣብ ዝተረኸበ መርትዖ ብምምርካስ መሃቡ ድማ ናይ ሕጊ ልዕልናን ኣብ ስርዓት ፍትሒ ክህሉ ከም ዘለዎ ዘረጋግጽ እዩ ተባሂሉ ካብ ስፖርታዊ ውፅኢት ንላዕሊ ትብዓት ሊሜይዘን ዓለም ዘዘራረበ ጉዳይ ኮይኑ ኣብ ብዙሕ ግዜ ናይ ማራቶን ውድድራት ዝዝከሩ ተዓወትቲ ዝተመዝገበ ግዜ ወይ ድማ ዝተረኸበ ሽልማት ነይሩ ኣብ ቻይና ኣብ ዝተኻየደ ሄንጉ ሸይቀላይ ማራቶን ግን እቲ ኣዝዩ ብስፍሓት ዘዘራረበ ጉዳይ ውፅኢት ኣይነበረን እቲ ኣብ ውሽጢ ውድድር ዘርኣያቶ ትብዓት ናይ ቻይናዊት ጎያይት ሊሜይዘን እዩ ዓለም ምልእቲ ዘዘራረበ ትኩረት ዝሰሓበ ጉዳይ ኮይኑ ዘሎ ሊሜይዘን ነቲ 42.195 ኪሎ ሜትር ዝነውሓቱ ጉያ ማራቶን ብፅቡቅ ኩነታት እያ ጀሚራቶ ነይራ ሊሜይዘን ነቲ 42.195 ኪሎ ሜትር ዝነውሓቱ ጉያ ማራቶን ብፅቡቅ ኩነታት ጀሚራቶ ነይራ ይኹን እምበር 34 ኪሎ ሜትር ምስ በፅሐት ብሃንደበት ወርሓዊ ፅግያት ጀሚርዋ እዚ ድማ ኣብ ክዳውንታ ናይ ኣጋራን ርኡይ ናይ ደም ምፍሳስ ኣስዒቡ ነይሩ ኣብ ከምዚ ዝኣመሰሉ ኩነታት ብዙሓት ኣትሌታት ውድድሮም ከቋርፁ እዮም ዝግደዳ ነይረን ሊሜይዘን ግን ንምውዳእ ገና 8 ኪሎ ሜትር ዘይነኣስ ርሕቀት ተሪፍዋ እናሃለወ ነቲ ውድድር ክትውድእ እያ ወሲና ድሕሪ ውድድር ብዙሓት ስለምንታይ ጥዕና ኣብ ሓደጋ እትያ ዝብል ሕቶ ኣልዒሎምላ ነይሮም ሊሜይዘን እውን ምክንያታ ብንጹር ገሊጻ ኣላ እቲ ውድድር ንዝቕፅል ዓበይቲ ሻምፒዮናት መሕለፊ ግዜ ነጥብን ዝወሃበሉ ኣገዳሲ ውድድር ብምንባሩ እንተቋሪፃቶ እቲ ኩሉ ዘፍረየቶ ፃዕሪ ባዶ ምዃኑን ዳግማይ 42 ኪሎ ሜትር ማራቶን ክትጎይ ከም ዘድልያ እውን ኣዘኻኺራ ውፅኢቱ ዝኾነ ይኹን እቲ ውድድር ምዝዛም ግን ቀንዲ ዕላማ እዩ ነይሩ ብምባል ድማ ውሳኔ ኣብሪሃላ ኣብ ወርሓዊ ፅግያት ይትረፍ ማራቶን ዝኣክል ጉያ ንንውሕ ዝበለ መንገዲ ምጉያይ ናይ ከብዲ ቅርፀት ድኻምን ምጉዳል ሓይልን ሕማምን ከስዕብ ከም ዝኽእል እዩ ዝፍለጥ ብተወሳኺ ድማ ኣብ ቅድሚ ኣሽሓት ዓዘብትን ካሜራታትን ብደም ተሸፊንካ ምጉያይ ከቢድ ናይ ስነ ኣእምሮ ፀቕጥቅ ዝፈጥር እውን እዩ ይኹን እምበር ሊሜይዘን ኣብዚ ህሞት ኣብ ሓደ ነገር ጥራይ ኣትኪራ ነይራ ንሱ ድማ ነታ ናይ መወዳእታ መስመር ምብፃሕ እዩ ነይሩ እቲ ፍጻመ ኣብ ዓለም ስፖርት ካልእ ኣገዳሲ ዘተኸፊቱሎ ብዙሓት ከም ዝገልጽዎ ወርሓዊ ፅግያት ተፈጥራዊ ክፋል ሂወት ደቂ ኣንስትዮ እምበር ክሕባእ ወይ ድማ ክሕፈረሉ ዝግባእ ጉዳይ ኣይኮነን ብዙሓት ደገፍቲ ስፖርትን ሰብ ሞያን ድማ እዚ ናይ ሕፍረት ዘይኮነት ናይ ትብዓት ምልክት እዩ ብምባል ንሊሜይዘን ኣእዳዎም ኣቕሪቦም ኣለዉ ሊሜይዘን ነቲ ናይ ማራቶን ብ2 ሰዓትን 35 ደቂቕን 7 ሰከንድን ብምዝዛም መበል 16 ደረጃ ሒዛ ዛዚማቶ ኣላ እንተኾነ ግን እቲ ዓለም ዝዝከሮ መበል 16 ደረጃ ዘይኮነ ኣብ ኣዝዩ ከቢድ ኩነታት ከይተሓለለት ነቲ ውድድር ዝዛዘመተሉ ጽንዓትን ትብዓትን እዩ ተዘካሪ ኮይኑ ዘሎ እዚ ፍጻመ ድማ ሓደ ሓቂ የዘኻኽር ሓደ ግዜ ኣብ ስፖርት እቲ ዝዓበየ ዓወት መዳልያ ወይ ድማ ሻምፒዮን ምዃን ዘይኮነስ ኣብ ከቢድ ፈተና ከይተሰበርካ ነቲ ናይ መወዳእታ መስመር ምብፃሕ እዩ ተባሂሉ ብሕቡእ ዝተፈጸመ ተባሂሉ ዝተገለጸ መጥቃዕቲ ኣየር ኣብ ልዕሊ ኢራን ኣብ ዞባ ውሽመጥ ዓረብ ሓድሽ ምዕራፍ ከይከፍት ስግኣት ፈጢሩ ኣሎ ማእከላይ ምብራቕ ኣብ ዝሓለፈ ዓመታት ካብ ዘጋጠሙ ፖለቲካውን ወታደራውን ውጥረታት ኣይወፀን ሕጂ ድማ ብማዕከን ዜና ዘ ዎል ስትሪት ጆርናል ዝወፀ ጸብጻብ ባሕሬንን ኩዌትን ኣብ መጀመርታ ወርሒ ሓምለ 2026 ኣብ ልዕሊ ወታደራዊ ዕላማታት ኢራን ብሕቡእ መጥቃዕቲ ኣየር ከም ዘካየዳ ብምግላጹ ኣብቲ ዞባ ሓድሽ ፖለቲካዊ ውጥረታት ከይለዓል ስግኣት ፈጢሩ ኣሎ እቲ ጸብጻብ ከም ዝሓበሮ እቲ ዝተፈጸመ መጥቃዕቲ ኣብ መኽዘናት ሚሳይላት ሰብ ኣልቦ ነፈርትን ኢራን ከምኡ እውን ኣብ ካልኦት ወታደራዊ ትካላትን እዩ ብተወሳኺ ሕቡራት ኢማራት ዓረብ ብስልያን ሓበሬታን ብምክልኻል ኣየርን ከም ዝደገፈት ድማ ተገሊጹ ኣሎ ይኹን እምበር ባሕሬንን ኩዌትን ኢማራትን ወይ ድማ ኢራን ክሳብ ሕጂ ነዚ ጸብጻብ ብወግዒ ኣይረጋገፀን ወይ ድማ ኣይነፀጋን ዘለዋ እዚ ጸብጻብ ሓቂ እንተኮይኑ ኣብ ፖሊሲ ሃገራት ወሽመጥ ዓረብ ዓብ ለውጢ ክህሉ ይኽእል እዩ ክሳብ ሕጂ ብዙሓት ሃገራት ወሽመጥ ዓረብ ንኢራን ብቐጥታ ካብ ምውቃዕ ተቆጢበን ፀኒሐን እየን ኣብ ክንድኡ ግና ብዲፕሎማስን ብኣሜሪካ ዝምራሕ ሓበራዊ ስትራቴጂን ይሰርሓ ነይረን እንተዳ ባሕሬንን ኩዌትን ብቐጥታ ተሳቲፈን ኮይነን እዚ ኣብ ታሪክ ዞባ ወሽመጥ ዓረብ ሓድሽ ምዕራፍ ክኸፍት ይኽእል እዩ ኢራን ነዚ ጸብጻብ ክሳብ ሕጂ ወግዓዊ ምላሽ ኣይሃበትን ይኹን እምበር እቲ ዜና እንተተረጋጊጹ ብዲፕሎማስያውን ብወታደራውን ወይ ድማ ብኻልእ መንገዲ ምላሽ ክትህብ ተኽእሎ ኣሎ እዩ እዚ ድማ ኣብቲ ድሮ ብውጥረት ዝተመልአ ዞባ ሓድሽ ተወሳኺ ምግዳድ ከስዕብ ይኽእል እዩ እዚ ጉዳይ ካብ ወታደራዊ ስርሒት ንላዕሊ ኣብቲ ዞባ ናይ ሓይሊ ሚዛን ዝምልከት እዩ ኣብ ዝሓለፈ ኣዋርሕ ግጭት እስራኤልን ኢራንን መጥቃዕትታት ምስ ኣሜሪካን ከምኡ እውን ምውሳኽ ምትሕባር ሃገራት ወሽመጥ ዓረብ ምስ ምዕራባውያን ነቲ ዞባ ናብ ሓድሽ ደረጃ ውጥረት ኣእትይዎ ኣሎ ንሎሚ ዝበልናዮም ምንጭ ፅፁፅ ሓበሬታና ዝኾኑ ዜናታት እዚኦም እዮም ነይሮም ኣብ ቀጻሊ ብተመሳሳሊ ሓበሬታ ክሳብ ንራኸብ ሼር ላይክ ሳብስክራይብ ምግባር ኣይትረስዑ ዘለኩም ርእቶ እውን ኣብ ኮሜንት ሴክሽን ኣቕሙጥልና ወደ ሓንኩም